ኣብ ናይ ሎማዓንቲ ፕሮግራምና ኣብ ከተማ ሽረ ሓንቲ ሓፍትና ብግፍዒ ተቐቲላ እኒኣ። መምህር እያ እዚኣ። ከመይ እዩ እዚ ኩነታት? ብሓደ ኮይና ንሪኦ ክኾን እዩ። ምሳና ጽንሑ። ሰላም ሰላም ሰላም፣ ጥዕና ይሃበልኩም። ብጣዕሚ ፈተኩም፣ ብጣዕሚ ነኽብረኩም ቤተሰብና ተለውጂ። ከመይ እኒኹም? ደሕና ዲኹም? በብዘለኹም ቦታ ሰላምኩም የብዝሖ ደቂ ዓበይቲ። ከመይ እኒኹም? ኣነ እግዚኣብሔር ይመስገን ደሕና እየ። ንስኻትኩም ደሕና ከም ትኾኑ ተስፋ ይገብር። ከመይ ገይርኩም ነው እቲ ናብራ፣ ስራሕ፣ ሓዳር? ከመይ እኒኦ ብኣጠቓላይ ኩነታት ኢኮኖሚ፣ ፖለቲካ? ብወገነይ እግዚኣብሔር ይመስገን ደሕና እየ። ብኣኹም ወገን ጽቡቕ ክኾን ተስፋ እናገበርኩ፣ ሎማዓንቲ ንዓኹም የዘናግዑ ኢልኩም ቪድዮታት ሒዘ መፂአ እኒኹ። እቲ ቻናል ሓደሽኩም ወይ ንመጀመርያ ግዜኹም ትርእዩና ደቂ ዓበይቲ ሰብስክራይብ ገይርኩም። ኣነ ሎማዓንቲ ቪድዮ ፈጣሪ ባዕሉ ከምዚኣ ካብ ልዕሊ ሰበይቲ ይምሓርኩም። ሰበይቲ ዓርከይ ላገምጃዕ ዘላ ማንታ መጢዛ ንጓና ብላ ዓርከይ ዝበዝሑ ወረሸጣይታ ንውሽማኣ ተስመግዒታ ስንኳ በዚሑ ረግፅ ኣብ ደገ ቤቱ ዓርከይ ዘይፈልጦስ ወይ ማኣምን ከይብል ንቡር ፈተነት ሓያም ከይብላ ዘይተፋተሐት ሒማ ከይብላ ክንተለመደት ዋልማት መዓንበር ዓዲ ዋረደት ከዘራረቦም ዓርከይ ክነግሮ ጉዲ ሒዳ ነውሪ ድምፂ ወይ ደቂ ዓበይቲ፣ ከምዚኣ ካብ ልዕሊ ሰበይቲ ይምሓረና ኩለና። ኣሜን ንብል ኩለና እታ። ኣሜን። ናይ ሎሚ ለመንቲ። ልባን ባ ሲስተር። የብለይ። ልባኒ ማለት ይርዳእኻሽ ዶ? ማለት ጦሚን ኮይኑ እዩ ልባኒ። ይርዳእኻ። ጦሚን እኮ እዩ። ጦሚን። ቀስ መዋል። ሰብ የለይ ድዮ እዚ? ስለለይብለይ እኮ እዩ ይርዳእኻ። ፈጣሪ ይሃብኻ። ስለለይብለይ እኮ እዩ ይርዳእኻ እኮ ኢለካ። ማለት ሃም ተኸዲነ ትርኢ እንተለኻሲ እንትን መሲለካ ወዱ? ሃም ተኸዲነ ርኢኻኒ ሰብ ዶ መሲለካ? ይልፈጣ ቆርማ ድኻ እየ። ኣይርደእኪ ድዩ? ሃብኩ ኢለኪ ኣለኹ። እንታይ እዚ? ልባኒ። ስለለይብለይ እኮ እዩ። ናይ ሎሚ ለመንቲ በቃ ብገተታ ሃበኒ፣ በቃ ምንም ኣይፈልጥ እዮም። የብለይ ትብለካ ኣይፈልጥ ሃበኒ በቃ መርዓዊ። ኣታ ቃሉ፣ ኣታ ንዓተ። ያቲ። ሃዋሬታቲ። ዓዲ ጓል ጉድ ገይሮምኒ። ተናእሰ፣ ተናእሰ፣ ጥዑይ ካሜራማን ጸዊዖም ከየቐርጹንስ ብዳንጎቴ፣ ብዳንጎቴ፣ ኣፍሊጦም ደኣ ለየንትዑኒ። ኣንቲዖም ለየውጹኒ ካብዚ ገዛ። ዋይ፣ ኣታ ሰበይቲ እኮ ደንጊጻትካ እኒኣ ኣታ። ኮይና? ደንጎላ ልሓዚ መሲልዋ። ዋይ፣ እዚኦም ሃፋትም ለይመስሉ ወደይ። ስሙ ሓቅኻ፣ ቆቋዓት እኮ። ዋይ፣ ቀጠውቲ ስለ ዝኾኑ እኮ እዮም ለስላሳ ብጁስ ነፊሖም እኒአው። መርዓዊ ለኣክል ለስላሳ ጁስ ክንፍሕ ኣነ። ናይ ምንታይ ጁስ ለስላሳ? ስተር እኮ እዩ። ኣይ፣ ኣታ እስኻ ለይተጋንን። ዋይ፣ ኣነ እኮ መስተ ስለ ለይሰቲ እምበይ ዊስኪ እናተቐድሐ እኮ ርእየ እኮ እየ። እሱ ዳ ባዕለይ ልበጽበጽ እኮ ጸሊም ስታር እዩ። ኣሚንካ ዶ ሕዝኻ? ቀደሙ ዘይ ባዕለይ እየ ተጋግየ። ክጥርጥር ነይርኒ። መርዓ ተኩሲ ዓት ህስትሰያ ትጨነ እንተላማ ጥርጥር ነይርኒ። ግን መን ይሓስቦ? እዞም ገዛ እዚኦምስ ሻኩራ ዓርኪ ኣብ ዕርከ ውደቕ እምበይ ፌስታል ክቐዲሉስ መን ይሓስቦ? ቀለ ቀደማኻ ትፈርድ ከዳንኻ እኒኣ። ስለዚ ኖ ዌዲንግ፣ ኖ ፕላን። ኣታ ቃል ዓርኪ ብጣዕሚ ከቢድ እዩ፣ ከቢድ እዩ ብጣዕሚ። ንጸርጽር። ቤተሰብ ሳላ ልቆጠው እኮ እዮም መዓት ህንጻታት ሰሪሖም እዮም። ጥዑይ ካሜራማን ዘይተገበረለ። ከቢድ እዩ ብቻ ደቂ ዓበይቲ፣ ብዘለናዮ ኩነታት፣ ብቻ ግን ምቁጣብ ዝመስሎ ነገር የለን። ምቁጣብ ጽቡቕ እዩ። ገንዘብ ሓጢኣት ድማ ተኣካቢ እዩ። ትኽክል። እቲ ድያ ሰብኣይ እዩ። ሓንጎፋይ። ዋይ፣ ብስሩ ስምዓይ ደባ ሄራ ዓርከይ። ብራዘር። ቡምፓስ ብስሩ ሰበይቲ ድያ ሰብኣይ እዩ? ዋ፣ ሓንቲ እያ ገይዝኻ። እታ ማለት እዚኸያ። ቡምባ ሰበይቲ እያ ማለት እኮ እዩ። እታ ኮይና እያ፣ ከይዳ እያ። ጓል ቡምባ መፂኣ እያ። ብሰበይቲ ዝፅዋዕስ ሰበይቲ እያ ማለት ድዩ? እቲ ብስሩ። ኦ፣ ሰበይቲ እያ። ሰበይቲ እያ። እታ ኮይናማ ደው ኢላ ትሸን። ኣረ ዕንጉፋይ፣ ኣረ ዕንጉፋይ። ንስኻ ትፍለይ ኣይትድገም ብስሩ። ኣታ ባታ! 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 ኣቤት፣ ኣቤት። ዋይ፣ ኣንታ እንታይ ደኣ ክትገብር? ዓው ኢልካ ዲኻ? እ? ዓው ኢልካ ዲኻ? እንታይ ክትገብር ደኣ? ኮይና ክዓቢ። ስቆል፣ ስቆል። ዋ። ሰብ ባይታ ኣለኹ፣ ሰብ ይደሊ ኣለኹ። ሰብ ይደሊ ኣለኹ፣ ብፀሓይ ብቐትሪ። ሰብ ማን ይሄ መሊእዋ ምድሪ። ሰብ ይደሊ ኣለኹ፣ እቲ ራህራህ ልቡ። ንሰባት ዝሓስብ፣ ዝሓሊ ንህዝቡ። ሰብ ናፊቐ ምስ ሰብ እንተለኹ፣ ፍቕሪ ዝኣምን ሰብ ይደሊ ኣለኹ። ዋ፣ ሰብ የለን፣ ሰብ የለን። ትፍለ ኢኻ፣ ብጣዕሚ ትፍለ ኢኻ። ስነመን ይገርም ግጥሚ፣ ሓሪፍ ገሊጹ። ሰብ የለ ሎም ዘመን ሰብ ተሳኢኑ፣ ፍቕሪ ንኣብነት ሰብ ተሳኢኑ ደቂ ዓበይቲ። ኣሮን። ነገር ጓል ኮይኑኒ ሓሳበይ ምግላጽ ተሓፈርኩ፣ ከምተን ደቂ ዓደይ ትንቡር ክፍትን ደለኹ። ንስኻ ግን ድቃስ ተብዝሕ፣ ድሌታተይ ንኸይትሰርሕ፣ በጃኻ እባ ተረድኣኒ፣ ስምዓኒ። እንታይ እሞ ክገብር እናደኸመኒ፣ ንጎጆና ክብል ስራሕ በዚሑኒ። መልሲ እባ እሞ ሕዚ። ንሕቶኺ መልሲ ቁሩብ ተዓገሲ፣ ካባኺ ንላዕሊ ድሌት እዩ ዘለኒ፣ ስምዕኒ። ኧረ ኣሮን በቃ ብምኽንያት እኮ ንስኻሲ ትፍለ ኢኻ ኣለካስ ብምኽንያት እዩ። ባይዘ እዚ ድምፂ እዚ ሒዝኻሲ ደርፊ ተትጅምር ማለት እዩ። ብናዞም ሓደ ሓደ ደረፍቲ ለመይ እዝንናሲ ንእሽተይ ተዕርፈላ ነርካ ኢኻ። እ? ጎረሮ ኮኒ እኮ ፀታ። ኧረ በስመ ኣብ። ከመይ ኢልኩም ድምፂ ደቂ ዓበይቲ? እስቲ ብዛዕባ ኣሮን ትብልዎ እንተልኩም ኮመንት ጸሓፉ። ኢልቃና ማዘር ኢሉኒ ገዛ እሞ ንዓባ ሕዚ። ኣጥፊና፣ በስመ ኣብ ወወልድ ወመንፈስ ቅዱስ። ኣቲ እንታይ እዩ እዚ? ባምቡላ። ሃይለ፣ እዚ ቤተሰብ ንኣሜሪካ ለሎ ለኣኾ ባምቡላ እኮ እዩ ባቢ። ወረ ሃይለይ! ኣታ፣ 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 ወይ ቅርሺ ደልዮም፣ ኣታ ዝስደት ሲኖም፣ ኣታ ፈረንጂ እዚኦም እዚ። ሙላኹስ ጽቡቕ እዩ፣ ትርየ እንደ ክተነጻዕዝየን ግን ናይ ሰይጣን ምልክት ስለኾና እንታይ ግበራ እኒኦን? ቁረጻ እኒኦን። ስለዚ ከረሃ እሞ ንቆርጸን እዚአን። ዋ፣ ባቢ። ኣብ ቆይ የለክ ኣለኹ። እንታይ ድያ ኮይና እዛ ቆልዓ? ኣቦዋይ ሰብ እየ ኣቦዋይ። ኣጥፊእና። ኣታ ክትገብር መጽእ ኣላ ዝመጽእ። ሓሚመ እኮ እየ ኣቦዋኒ ሓሚመ። እሞ ገዛይ ጥዕና ጣብያ መስል ድዩ? የኾነይ ዶክተር ባ ንጎ ንጎ ቅድሚ ምግቢ ማ ንጓልኹም ረእያ ኢሉኒ ኣዚዝለይ። ኣታ ሽጉጥ ክኒና ድያ? ሽረፎ። ንዓይ ትበለኒ፣ ንዓይ። ኣረ ቃሉ፣ እ? ዝገርም እዩ። ሳዕሳዕ ነርካ ትዓብድ ተለኻ። ፖፕ ዳንሰር ኣይፎን ምስ ገዝኡ ቢላይ። ምስ ኣንድሮይድ ድማ ኣይተወዳደርዎን። ኣይፎን ኣነ እኮ ግራ ኣላትኒ ደቂ ዓበይቲ። ካብ ኣይፎን ብላዕሊ ዝበልፅ እንደ ሞባይላትኒ። ግን በቃ ሓንቲ ሻዕ ስም ስለ ዝሓዘ ኣይፎን ኣይሃብካ እዩ በቃ። ኣይፎን ገዚኦም ይገብሩና ኣለዉ። ሰላም ሰላም፣ ከመይ እኒኦኹም? ናይ ደቂ ውጤት ማርዒዎ። ሰላም። ኤ ፕላስ፣ ኤ ፕላስ ማለት እዩ። ሓደ ሰባት ከዋግዑ ተሎስ፣ "ዋይ፣ ናይ ሎሚ ቆልዑት ጎበዛት፣ ዋው!" ገለ ይብልዎ ዶ? ሓቆም ክግብዙ መን ወቕዕዎም? ኣይጽፍዑ፣ ኣይክልቹ። ትምህርቲ ቤት እንድሕር ሎማዓንቲ ቀርዮም ወይ ከዓ ሎማዓንቲ እንድሕር ገዛ ዕዮ ለይሰርሑ ብጽባሒቱ ጽባሕ ሰሪሕካ ንዓሺ ይበሃሉ። ብኣና ግዜ ሃሙ ድዩ ነይሩ? ኣንኩል ብኩርኩሚት ሽዱሽተ ፐሬድ ሙሉእ። ዋርድያ ኣብ ደገ ኣርፊድኩም ኢሎም ቁጥ ቁጥ ብበትሪ። ገዛ መጽየ ወይ ጀበና ሰይረ ወይ ፍንጃል ተሰይረ እነይ ብቁንጭዊት እርር ሙሉእ ሰውነተይ። እንዴ? ካብኡ ለለ ንምሸት ለለ ካልኣይ ዙር ለቦይ ተጽንሐኒ። ሪፈር ምዃኑ እዩ። ፋዘር ለለ መጽ ብበትሪ ዕጽጽጽጽ። ምዕባይ ሓወይ ብካልቺ ስር። ኧረ መድሃኔ ዓለም። እንዳ ብጣዕሚ እየ ጎበዝ። ማለት እንደምንም ኢለ ተፋሒኸ እዛ ለይትረብሕ ወረቐት መሓዘይ ብጣዕሚ ኢና ጎበዛት። ናይና ግዜ ነርኽን ንዕረኽተይ ተስታውሳ ኢኽን። ፓስት ቴንስ፣ ፕረዘንት ቴንስ ላተሃለ ለይፍለጥ፣ ተራእዩ ተሰሚዑ ለይፈልጥ እንግሊዝኛ ላምሀሩ እንዴ? እንዳም ብጣዕሚ ኢና ጎበዛት ማርያምን። ተቐጥቂጥና ጓል ተጀፊዕና። ኧረ፣ ከስታውሶ ተለኹ ርእሲ ሒሙኒ ኣይገርመኩም እዩ? ኣነ ክሕመኽ ዘንቤተይ ቀደማኺ ሓቃ እያ ባይዘወይ። ኣነ ማለት እያ ንሕና ኤደ ከቢድ እዩ ብቻ ብጣዕሚ ዝሓለፍናዮ ግዜ ማለት እዩ። ከስከስ ጫማ ነይሮም ዝብላ ቆዳ ጫማ እኒኣ ሓቀይ መምሃራን እሲኦም ንገብሩ እንድሕር ገዛ እዩ ግዛዕ ለይሰራሕኻ ጅፍዒት ማለት እዩ። ትብልኻ ብኹርኩሚት ርእስኻ ሽካል ደሚ ሽካ ዓለም ትዘረካ። ብቻ ከቢድ እዩ። ናሎም ቆልዑ፣ ገደሚት እኮ መንኩ፣ መንኩ ነኾም። እኾነ ተቆዓምሲ ተጻሪፎም ከዮም ለወኺ ናሎም ቆልዑት። ኦኬ። ኣይትነኸኒ፣ ኣይትነኸኒ፣ ዋ። ኣታ ዕረፍ፣ ዋ። ኣታ ጥዑይ ዶ ከሎ፣ ኣታ ሰብኣየ ንገሮ፣ ዋ። ወዲ ሸርሙጣ፣ ኣታ ንገሮ። ዋ፣ ከሊደ፣ ይድብረካ ድዩ? ጓል ከይትኣምን እያ። ዋይ፣ ዋይ ጓል፣ ዋይ ጓል፣ ዋይ ጓል። ደሓር ንጋነ ኢና፣ በቃ ችግር የብሉይ። ዋይ። ዋይ ኣዱ፣ ዋይ ኣዱ ሓወይ። ኣታ ኣብዚ ኮፍ ኢልካ ኒኻ ስኻ። ጉድ ኾንካ። ሰበይትኻ ምስ ወዲ ርእያ ኣታ። ሳሮን ድያ ቤቲ? ኣታ ሜሪ፣ ሜሪ ሰበይትኻ። ሜሪ? እወ ባዕላ። ሜሪ፣ ሜሪ። እዛ ጓል 09 ድያ ጓል 010? ኣታ ጓል ዓዲ ሽምድሕን። እዛ ጓል ዓዲ ሽምድሕን። እዛ ቀያሕ ድያ እዛ ጸላም? እዛ ቸኮሌት ከለር። ቀያሕ ድያ ኾን ጸላም ይኹን። ካልኢት እያ፣ እዛ ቸኮሌት ከለራ። ዋይ፣ ዋይ ሓቡኒ። እዛ ነዋሕ ኣይትለኒ። ትሓጻር። ዝሓጸር ሰበይትኻ። ዝሓጸር? እወ ባዕላ ሳም። ኡይ፣ ኣይቲቲ፣ ኣይቲቲ ትገብር ኣታ ቲቲ ይኹን ክብለካ ኣለኹ። ሜሪ፣ ሜሪ፣ ሜሪ ሰበይትኻ በቃ። ኣታ ያው ይዓኽ ሜሪ። ኣታ ሪኻ ሓቡኒ ጓል ዝበሃል ኣይትኣምን። ድሩ ዶ ጓል ትእምን? ችድ። ጓል ዝበሃል ኣይትኣምን ሓቡኒ። ኣይ ሜሪ። ከቢድ እዮም ሌባ ንወዲ ኣይትኣምኑ ዝበሃል እሙ እዩ። ብቻ። ቲክቶከር። ኣይ ብራዘር። ከመይ? ኣማን ዶ? ኣለና። ኣታ እንታይ እዩ ተሓዊስካ? ብምንታይ ኢኻ ፈሚስካኒ ኸይደይ? ኣታ ላይ ንፍምስ ሕና ዓኸ ሕደገና ዶ? ዋ፣ ኣታ እሞ ማኽረና ናይ ፕሪንስ፣ ኣነስ ክፍምስ ደልየኒ እኮ፣ በቃ ፌመስ ክኾን። ትፍምስ ደሊኻ? እወ፣ ብጣዕሚ። ዋ፣ ትፍምስ ተደሊኻ ትገብረን ክልተ ነገራት እዮም ብራዘር። መርሓባ። ክልተ ነገር ተግርኻ? ስምዑ፣ ክልተ ነገራት፣ ምፍማስ ክልተ ነገራት ኢና ንገብር። እወ። ዋይ፣ በቃ ሓሪፍ። ሓደ በል። ጽንሑ፣ ጽንሑ። ቢሮ፣ ቢሮ፣ ቢሮ ወረቀት የድልየና እዩ። እሺ። ቀዳማይ? እሺ። ትንፋስ ልሕሉሕ ኣሽቃጥ ትኽእል ኢካ። ተልፈስፈስ ጽግድምድምድም ከምዚ። ተልፈስፈስ ማለት ክሽቃጥ ማለት እዩ። በቃ ምስ ተልፈስ ልመጸ። ኣሽቃጭ፣ ምስ ልመጸ ትሽቃጥ። በቃ በቃ። ልሕሉሕ ትኾን ኢካ። በቃ ማዕንኩር፣ ማዕንኩር፣ ናሰ ማዕንኩር፣ ማዕንኩር ትዘርሮ። ኣይዋ። ትምሰላ። መርሓባ። ካልኣይ ለላ፣ እሺ። ሬንጀር ጌርካ ቲክቶክ ሰሪሕካ። እዎ። ዋይ። 100,000፣ 100,000 ተጽሕ ብራዘር። ኣይ፣ ኣታ እሞ ፕሪንስ ሬንጀር። ሬንጀር ማና ተጋደሉ እኮ፣ ና ክቡራት እኮ እዩ ሬንጀር። ኣታ ሬንጀር ና ክቡራት እኮ እዩ። ከዚ ኮሞ ና ቲክቶከራት ይኾይኑ እዩ ባይ። ታንካ ቅልል በቃ ከም ሰብካ ታሞ ምን ትገብር ኣይትኽእል እምበይ ሬንጀር ማና ክቡራት ነይሩ። በቃ እዚአን ገይረ ተሰሪሐ ሲ ፌመስ ይኾን ኣለኹ ማለት እዩ። በቃ 100,000 ተኣትለኻ። ቴንክ ዩ፣ ቴንክ ዩ ብራዘር። በቃ እሺ፣ እሺ ወድነይ። ዋ፣ ዋ፣ ና፣ ና፣ ና። ደይነገርካ ሳልሰይቲ ለለ ማለት እዩ። እሺ። ትፍምስ ተደሊኻ? እዎ። ዛዋና እያ እዚኣ። ዛዋና። ዝኾነት ናይ ኦሮሞ ደርፊ ትፈልጣ ዶ? ቢሊለይ ምናምን ሉላ። እዎ። እሳ ጌርካ ሰሪሕካ? እዎ። ፈሚስካ ብራዘር፣ ተመስግነኒ ኢኻ፣ ስራሕ ጥራሕ በል። እዎ። ተመስግነኒ። ቢሊለ፣ ሞርኒ ቢሊለ። ኣነ ምንም ዝፈልጦ ተኣምራት የለይ፣ ደቂ ዓበይቲ ምስ ማንም ከይትነኻኽኡኒ፣ ግን ሓቂ ትፍምሱ ተደለኹም ለኻጣ ትኾኑ፣ ሃምዛ ለላ እዩ። ወድዓዊ ሓቂ እያ እዚኣ። እታ ኣሽሙር ግን ኣሽቁ ምካሪ ገዛ። ፋዘር። ማይ ዓጺኻ ትኸድለኻ? ኣብዚኣ ስራሕ ኒኣትኒ። ስራሕ? ከለኹ፣ እወ። እዚ ገዛ ክራይ ማማዚኻ ትኸፍሎ? ደሓረ ደሞዘይ ኮሚሽን እኮ እያ። ደሓረ? እወ። ፈሊጥኻስ? ማማ፣ እንደም ዝኾነት ሓንቲ ና ዋጋ ክነግረኩም ምስሓቅ ኣይተወጋዕና። እሺ። ሓደ ነይሩ ሃማኹም ብሩኽ መካረይማ። ተኻረይቲ ኣይኸፍል ኢሎም እዩ፣ ምስ በሎም እንታይ ኢሎም ገይሮም? ጓይላ ውልዕ። ጎላ ወሊዕ ብሎም። ጓይላ። ኣታ ዝቆልዓ ቀልደኛ ኣለያ ቀልደኛ። ሓባ። ሓደ ነይሩ፣ ሓደ ነይሩ፣ ሓደ ኢላ። በቃ ወደ ኣታ ወዲ ቀልደኛ ኢኻ ኣታ። በል ደሕና ዓሎ ኣነ ክኸድ። ዋይ፣ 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 ዋይ። ናባማ። ስርሐይ። ዋይ፣ ገዛ ክራይ ኸባ፣ ንዓባ ክፈል ገዛ ክራይ። በሉ ካልእ ቀልዲ ድማ ወስኸኩም። ቅርሺ ደልየ እምበይ ማስ ቀልድኻ ስሒኹኒ ኮይኑ እዩ። ነይሮም ብሩኽ ሰዓት ሃገሮም። ዋይ፣ ክራይ ሃባ። ስለዚ ብጣዕሚ ሓደገኛ ዳንጀረስ ዝኾነ ሰብ። እዚ ዳንጀር ሓደጋ እዩ። ጊሚ ማማ። እዛ ቻሌንጅ እዚኣ ለለ ጀሚሮማ እኒኦ፣ እዚ ጽቡቕ። Yes! Give me my money! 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 ቆልዓ ጠፋ ኮይና ደንጊጻ፣ እንታይ መጺኦም ሓሚሞም ግዲ ኢላ። ሓቢብቲ፣ ዚስ ትግራይ። እዛ ኣነ ሃም ጸርፊ እየ ልሓስቦ። ናብዚ ናይ ስፖርት 2 ሚልዮን ንዓየ ይንሰኒ ደለኒ ትግርኛ፣ እሺ። 2 ሚልዮን ማለት ንዓየ ሃም ንዕቐት ሃም ጸርፊ እየ ልሓስቦ። ኣነ ንዓደይ ብዙሕ ለበርከትኩ ሰብ እየ፣ እሺ። ስለዚ ኣነ ይቐበል እዚ። እንታይ ትለኽቲ? እንታይ ትለኺ? ወይ፣ ወይ። ጌቸ ወይ ካልኦት ዓድታት ከምኡ ክገብሩ ሰሚዐ እየ። መሬት ተሃውኻኒ ኢለ ደኣ ኾንኹ። ስቓሊ። ጌታቸው ወይ ሽሚ ጎይታ ተኸፊኒ። ኣይኣኽለኪ። ካብዚ ነገር ዘና ፅሩይ እዩ። ምንም ኣይትነኻኸኒ እዮም ማለት። ሓበሻ ሃመይ ብኾም ትገልፅዎ ኣመሉ? ሓበሻ ማለት ኮታ ኣብ ቦፌ ብርጭቆ ኣምጡ ብኒክል ሰቲ እኮ ሓበሻ። ዋይ፣ እንታይ ዘለኹም? ሓበሻ ማለት እኮ ድዋዕሉ ኣይሓልፈለይ ዶ ላበለ ሰብ ድሕሪ ሓልፉሉ ትማ ሕርር ኮሰድ መጨርር እዩ። ሓቂ ኣነ ዝገርመኒ ማለት እዩ፣ ኣብ ገዛ ሲ ኣርማድዮ ዝገርም ብያቲ ተቐሚጡ ሲ ብዳ ቀደም ንኣረገ ብያቲ ይለለ። ኣርማድዮ ብርጭቆ ተቐሚጡማ ብታኒካ ብኒኬል ኢኻ ትሰቲ። ኣብ ናይ ቤተሰብ ጉዳይ ማለት እዩ፣ ገንዘብ ዘይብልካ ኮይንካ እንድሕር ደኣ ሓሳብ ሂብካ፣ በቃ ከምዚ ንዕኦም ትርብሾም ዘለኻ እዩ ዝመስሎም፣ ከም ትቕል ዘለኻ ገለ ማለት እዩ። ማርያም። እንታይ ማርያም ተድሊ? እዚ እኮ ትኽክል እኮ እዩ። ትኽክልና ማን ሓቂ እኮ እዩ። ፋክት። ጽንሑ፣ ጽንሑ ደቂ ዓበይቲ። ኣጓላትካ ሽጎረኣ፣ ኣወዳት ግን ላበይ ገጽና ነምርሕ ለና? እንዳ ቡና ከፍ ኢልናስ፣ ዝኾነት ችክ መጽያ ቡና ቅርብ ተብለትላስ፣ ገና ለይጠዓምካዮስ። ጥዑም ቡና። ለይጠዓምናዮ። ሽኮር ነይ ወድለይ ውለ ለይጠዓምናዮ። ባ፣ ኧረ እዛ ስታይል እዚኣ ንቐይር፣ ንቐይር ደቂ ዓበይቲ። ግን በተለይ፣ በተለይ እዛ ለይተጠዓመት ተሃብካ ትብል ነገር ምስትብሃልካ ትሕጎሳ ነገር ግን። ኣይዘ ዝበልኩም ትፈልጥዎ፣ ለይጠዓምኩም ጥዕመልኩም ትፈልጥዎ። እና ደቂ ዓበይቲ ግን ሓቂ እዩ። ዳዳ ቡና ኮፍ ኢልካ ምሽካ። መቸም ኣብዚ እኒኦ መርዓ ዝበዝሕ ሶሻል ሚድያ ብጣዕሚ እዩ እናተዛወረ ነይሩ፣ ሪኢኹሞ ኢኹም። እና ካብ ዝተባህሉ ሓደ ነገር እንታይ እዩ? ሓደ፣ ብተይደለኻ ኣገዲዶም ትመርዑ ተለኻ ተለዉ ተባሂሉ። ካልኣይ ድማ፣ እቲ ናይ መርዓ ለውፀኻዮ ወጪ ኣብ ርእስኻ ትበፅሕ ተሎ። ካብ ሳልሳይ ለስሓቕ ድማ እንታይ እዩ? ገዝሚ ብዙሕ እናተፀበኻሲ ገዝሚ ክድንጉየካ ተሎ ወይ ክነሰካ ተሎ የሚለው ማና እዚ ቪድዮ ንረኣዮ። እንታይ ኮይና? ሙሽሮች የቀለበት ስነ ስርዓት ያከናውኑ ነው። እልል ይባላል፣ ይጨበጨባል። እስቲ ህፃናቶች ሁሉ እልል በሉላቸው። ብቻ ግን ኣነ ብጣዕሚ ገሪሙ ዝወድና፣ ቀድማ በቃ ተሽቀዳዲምካ ብቻ ደቂ ዓበይቲ ሓዳር ትገብር ከሎ ተረጋጊዕና፣ ሃምዚ፣ ሃምዚ። እንታይ ኣድሚ? ከቢድ እዩ ብቻ። ኣሙ ደማ ደቂ ዓበይቲ ላውና ሎማዓንቲ ፕሮግራምና ንኣቲ ኣለና። ኣብዚ መትዮ ዘለኹም ሓንቲ ሓፍትና ሞይታ እኒኣ። እዚኣ እንታይ ሃመይ ድብል ብሓደ ንረኣዮ። እዛ ሞይታ ዝተባህለት ሓፍትና እዛ ፎቶ ትሪእዋ ኣለኹም እያ ደቂ ዓበይቲ። መምህር ብርኽቲ ተስፋ እያ ትበሃል። እዛ ሓፍትና እዚኣ ብ7 ነሓሰ ብ2016 ምሸት ኣብ ዞባ ሰሜናዊ ምዕራብ ከተማ ሽረ ኣረመናዊ ቅትለት ተፈጺሙ ሓዲሩ እዩ ዝብል። ማሕበር መምህራን ትግራይ ነዚ ጉዳይ ብዝምልከት ኣብ ዝሃቦ መግለጺ፣ ኣብ ልዕሊ መምህር ብርኽቲ ተስፋማርያም ብጭካነ ዘስካሕክሕ ዝተፈጸመ ቅትለት ከቢድ ሓዘን ከም ዝሰምዖ ገሊጹ። እቲ ማሕበር ነዚ ኣጸያፊ ገበን ዝፈጸሙ ሰባት ዘይወዓል ሕደር ክምርምር ናብ ሕጊ ቀሪቦም ፍርዲ ክረኽቡ ይግባእ ኢሉ። መዋቲት መምህር ብርኽቲ ተስፋይ ኣብ ሑመራ ተመዛቢላ ምስ በዓል ቤታ ሰለስተ ደቃን ኣብ ከተማ እንዳስላሰ ትነብር ነይራ። ብ7 ነሓሰ 2016 ምሸት እቶም ቀተልቲ በዓል ቤታ እታ መዋቲት ኣብ ገዛ ከምዘየለ ኣረጋጊጾም ነታ መምህር ኣብ ቅድሚ ደቃ ብጭካነ ሓሪዶምዋ ሓዲሮም። እዚ ዘሕፍር ተግባር ዓመጽ ምስ ክብርታት ህዝቢ ትግራይ ዝጋጮ ዝጎድእ ሰይጣናዊ ተግባር እዩ። ሓላፊ ቤት ጽሕፈት ጸጥታ ከተማ ሽረ ኣይተ በሪሁ ከም ዝበሎ ኣብ ልዕሊ እታ መምህር ዝተፈጸመ ገበን ንምጽራይ ናብ ጸጥታ ፖሊስ ኣኽበርቲ ሕግን ዝቖመ ሓይሊ ዕማም ከም ዝተጣየሸ ዝረኸብኩዎ ሓበሬታ የመልክት ኢሉ ካብ ፌስቡክ ኣግኘ እዚ ሓበሬታ እዚ። ደቂ ዓበይትና ብጣዕሚ ኣብ ትግራይ ዘሎ፣ ትግራይ ለጓላት እስር ቤት ኮይና እኒኣ። ሓምለስተ ክንቀሳቐሳ ይኽእላ ኢና። ኣምራኹም ኣብ ቅድሚ ደቃ እዮም ቀቲሎማ። ብቻ ብጣዕሚ ዘሕዝን ኣነ ኣተሰሚዕኒ። እዚኣ ደቃ ክትዕቢ ዝግባኣ ሓፍትና፣ ብካራ ብስካካ ኩነታት እዮም ቀቲሎማ እና እንድዒ ናይ ትግራይ ኩነታት ላይ ላዕሊ ከድሎ ብቻ እግዚኣብሔር፣ ኣሕዋትና ከኽፉእ ኩሉ ይምሓረና። እዘን ኣሕዋትና ደቂ ዓበይቲ ብዛዕባ ዝትብሎ ተሃሊኩም ኮመንት ጸሓፍሉ ኢኹም እና እዛ መዋቲት ሓፍትና መንግስተ ሰማይ ተዋርሳ እግዚኣብሔር ብየማና ኢዱ ይቀበላ። ንቤተሰባ ንፈተውታ ድማ፣ ጽንዓት ይሃቦም ክብል ይደሊ ብወገነይ። ያው ደቂ ዓበይትና ሎማዓንቲ ቪድዮና እዚ ይመስል ነይሩ። ሜክ ሹር ሰብስክራይብ ሃም ትገብሩ፣ ሰብስክራይብ ግበሩ ኢኹም። እዛ ቪድዮ ላ ብዙሕ ሰብ ትባጽሕ ምንታይ ደቂ ዓበይቲ ላይክ፣ ላይክ፣ ላይክ ግበሩ ኢኹም። ላይክ ኣይትገብሩ ኣለኹም፣ ሰብስክራይብ ኣይትገብሩ ኣለኹም ደቂ ዓበይትና። ላይክ ግበሩ ኢኹም፣ እዚ ቪድዮ ሰብስክራይብ ግበሩ ኢኹም። ብቐጻሊ ቪድዮ ሽካኑ ደቂ ዓበይቲ በብሎ ኣለኹም እሞ ብጣዕሚ ተሰናይና ኢኹም። ቻው። ሰናይ ንዓኹም፣ ጥዕሙ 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 ሰናይ ንዓኹም።